مستيات بيتنا חזקו ואימצו ואל תיראו מפניהם כי אדוני אלוהיך הוא ההולך עמך לא ירפך ולא יעזבך עם ישראל חי the people of Israel live now tomorrow forever thank you كمي توعلو كبرات تخاتاتلتنا عب ماكلاي مبراق بفلايكا عب منغو اسرائيلن ايرانن زلو مفتات عب اسكافي زبهال درجة بزيحلو እስራኤል በና ኢራን ሚሳኤላት ተማለ ምሸት ድህረመት ቃዓ ሎሚ ነተዘወረደ አንወት ከተጽሪ ጀሚራላ ኢራን ከባቢ ክልተ ሚቲ ሚሳኤላት ቃዓ ና በእስራኤል እንተወንጨፈት እተዘወረደ አንወት ግን ቡኡመጠን አይነበረን በዘይ ከህወት ሐደ ሰብን ናይ ክልተ ሰባት መቅሰልትን አበል ዕል ህዝብን ሰራዊት እስራኤልን ዓብ ክበሃል ዝከአል ሰብአው ኸሳራ አይጋጠመን እተዝበዝሐ ሚሳኤላት በና እስራኤል አይረን ደም ዝተባህለ መቅሎቢ ወይ መከላኸሊ በርዒኒ እዩ يخون بر عب استفلالي كبابيتات إسرائيل ناي نبرت عنوات أخطي ليو عب معكلاي إسرائيل حانت بيت مرتي بميسايل تهريما عبتا عب إسرائيل زعابيت كم زخونت زنقر الله كتمات الأبيفون حارين عداقا معكل بميسايل تهريمو عب لعل نبرت كا حادقا أوريدو غالي غالي هنس أتات كتمات الأبيفون بخفيل تهاسيما لو إسرائيل عب كربا عزفيتا متكعتي عب لعل إيران كتفتس مخانا تقلز الله ተማለ ምሸት በስጉምቲ ኢራን ዝተሐጎሱ አብ ዝተፈላለያ ሀገራት ዝርከቡ ሰባት ሐጎሶም ክገልጹ አምሲዮም እቲ መጥቃዕቲ በፍላይ አብ ቃዛ ሊባኖስን ኢራንን ኩትር ባህታ ይፈጥሩ እዚ ከምዚ ኢሉ እንከሎ ሎም ረቡዕ አብ ከተማታት ኮፐንሃገንን አብ ስቶክሆልምን አብ ጥቃ ኤምባሲታት እስራኤል ድምፂ ተባራዕቲ ተሰሚዑ ፖሊስ ዴንማርክን ሽወደንን በቲ አብ ጥቃ ኤምባሲ እስራኤል ዝነበረ ድምፂ ነተኩቲ ክሳብ ሕጂ ዝቆሰለ ወይ ዝተቐትለ ሰብ የለን ነዚ ፈፂሞም ዝተባህሉ ጥርጥራትን ኣብ ትሕቲ ቀይዲ ኣይኣተውን ኢሎም ኣለው ኣብ ከተማ ስቶክሆልም ህንፃ ናይ እስራኤል ኤምባሲ ብጠያይት ከም ዝተሃርመ ግን ፖሊስ ሽወደን ሓቢሮም ሕዝቡላህ ኣጋር ሰራዊት እስራኤል ኣብ ሊባኖስ ኣብ ሓንቲ ኡደይሳ ዝተባህለት ቦታ ንምእታው ኣብ ዝፀዓርሉ ሰራዊታ ከም ዝተሃስዩን ተፀፊዖም ከዓ ንድሕሪት ከም ዝተመልሱን ሓቢሮም ዝተፈላለዩ ምንጭታት ውን ብከቢድ ዝቆሰሉ ኣባላት ሰራዊት እስራኤል ንሕክምና ብሄሊኮፕተር ከም ዝተወስዱ ይፅብፅቡ እስራኤል ሎሚ እውን ንዕላማታት ሽበራ ካሃርም እየ ብምባል ኣብ ርእሰ ከተማ ሊባኖስ ኣብ ቤይሩት መጥቃዕ ትፈፂማላ ባይቶ ፀጥታ ሕቡራት ሃገራት ኣብዚ ጉዳይ ኣብ ህፁፅ ኣኼባ ኣትዩሎ ኢራን ኣብ ውሽጢ ሓሙሽተ ኣዋርሕ ንካልኣይ እዋንያ ኣብ ልዕሊ እስራኤል ቀጥታዊ መጥቃዕቲ ትፍፅም ዘላ ኢራን ኣብዚ ናይ ትማል መጥቃዕቲ ንኣህጉራዊ ናይ ስለያ መርበብ ሞሳድን ንወተሃደራዊ ዕላማታት ብፍላይ ከዓ ነቲ ንርሑቕ ዝውንጨፍ መሳርሒ ሕብረት ዝርከበሉ ቦታታት ዕላማ ገይራ እያ መጥቃዕቲ ፈንያ ናይ ኢራን ናይ ወፃኢ ጉዳያት ሚኒስተር ሎሚ ምስ ናይ ጀርመን ፈረንሳን ዓባይ ብሪጣንያን ናይ ወፃኢ ጉዳይ ሚኒስተራት ተዘራሪቡ ንሱ ነቶም ሚኒስተራት እቲ ናይ ኢራን መጥቃዕቲ ኣብ ልዕሊ እስራኤል ተዛዚሙሎ ይኹን እምበር እስራኤል ነቲ ተካይዶ ዘላ እንተቐፂላቶ ተመሊስና ብዝሓየለ መልክዑ ከነጥቅዓ ኢና ክብል ገሊጹሎም ብተወሳኺ ከዓ እቲ ናይ ኢራን ናይ ወፃኢ ጉዳይ ሚኒስተር ንሕና ቅልውላው ክንፈጥር ኣይንደልን ንኩናት ግን ኣይንፈርሕን ኢሉ ኢራን ክሳብ ፅባሕ ሓሙስ ክላ ኣየራ ዕፁብ ኮይኑ ክፀንሕ ገይራኣላ ኒውዮርክ ታይምስ ካብ ሰበስልጣን ኣሜሪካ ዝረኸቦ ምንጪ ተመርኪሱ እስራኤል ኣብ ቀረባ ኣብ ልዕሊ ናይ ኢራን ናይ ኒኩሌሳዊ ማእከል መጥቃዕቲ ከተካይድ ትኽእል እያ ክብል ፀብፂቡ ኢራንን እስራኤልን ኣብ መንጎአን ልዕሊ 1,000 ኪሎ ሜትር ርሕቀት ኣሎ ክልቲአን ሃገራት ብዶብ ኣይራኸባን እየን ኮይኑ ግን ኣብ ከቢድ ህልኽ ኣቴን ኣለዋ ኢራን ክሳብ ሕጂ ምስ እስራኤል ብኢደ ዙር ብዝተፈላለዩ ዕጡቓት ጉጅለታት ኣቢላ እያ ክትቃለስ ፀኒሓ እዚኣቶም ሕዝቡላህ ሓማስን ሑትን እዮም ካብ ቅድሚ ሓሙሽተ ኣዋርሕ ንድሓር ግን እቲ ኩነታት ትርር ክብል እንከሎ በዕላ እውን ኢድ ክትሕውስ ጀሚራኣላ ሎሚ ድሕሪ ቀትሪ መራሕቲ ጉጅለ ሸውዓተ ኣብ ጉዳይ ማእከላይ ምብራቕ ንምምኽኻር ናይ ማንዛ ርክባት ከካይድ እዮም ነዚ ዝፀውዐት ኢጣልያ ኮይና ብዛዕባ ዝርክብ ዝሓበረት እውን ናይ ኢጣልያ መራሒት ጆርጅያ ሜሎኒ እያ እተን ብጉጅለ ሸውዓተ ዝፍለጠ ሃገራት ጀርመን ፈረንሳ ኢጣልያ ጃፓን ካናዳ ዓባይ ብሪጣንያን ሕብራት መንግስታት ኣሜሪካን እየን እዚ ከምዚ እናኸደ እስራኤል ንዋና ፀሓፊ ሕብራት ሃገራት ኣንቶኒዮ ጉተረስ ናብ እስራኤል ከይኣቱ እገዳጌራትሉ እስራኤል ነቲ ዓለም ሙሉእ ዝኾነኖ ናይ ኢራን መጥቃዕቲ ዘይኮንን ሰብ ኣብ መሬተይ ክረግፅ ኣይፈቅድን ክትብል ሓቢራ
እስራኤል ፕላን ቢ ዝበሃል የብልናን እቲ ጉዳይ ናህላውነት ጉዳዩ በመባል እቲ ተፈጥሮ ዘሎ ኹነታት ቀሊል ከምዘይኮነ ብመንገዲ ውሃበ ቃል ሰራዊት ኣቢላት ገልጽ። ኣሜሪካ ኣብቲ ብሶሉስ ናብ እስራኤል ዝተተኮሰ ባለስቲክ ሚሳይላት ኢራን ዓሰርተታት ዝኸውን ፀረ ሚሳይላት ከም ዝተኮሰት ምክልኻል እቲ ሃገር ፔንታጎን ገሊጹ። ፕረዚደንት ኣሜሪካ ጆ ባይደን ሃገሩ ንምክልኻል እስራኤል ብመሰረት መምርሒኡ ብንጥፈት ከም ዝደገፈት ሓቢሩ። ክሳብ ወቃሕታ ድማ ኣብቲ ሲትዌሽን ሩም ብዝብል ዝፍለጥ ከቢድ ጉዳያት ሃገራዊ ድሕነት ክትትል ዝግበረሉ ኣብ ዋይት ሃውስ ዝርከብ ክፍሊ ከም ዘሕለፎ ኣፍሊጡ። ፔንታጎን ብሰሉስ ኣብ ዝሃቦ ጋዜጣዊ መግለፂ ክልተ መራኽብ ሓይሊ ባሕሪ ኣሜሪካ ነቶም ካብ ኢራን ዝተወንጨፉ ሚሳይላት ዘምኮኑ ፀረ ሚሳይላት ከም ዝተኮሳ ሜጀር ጀነራል ፓትሪክ ራይደር ተዛሪቡ። ምክልኻል ኣሜሪካ ብዛዕባ እቲ መጥቃዕቲ ዝኾነ ሓበሬታ ከምዘይነበሮ ሜጀር ጀነራል ራይደር ወሲኹ ገሊጹ። ፕረዚደንት ባይደን ድማ ብድሕሪ እቲ መጥቃዕቲ ኣሜሪካ ንእስራኤል ሙሉእ ብምሉእ ትድግፍ ምንባራ ኣረጋጊጹ ኣሎ። ሎሚ ብመሰረት ኣነ ዝሃብክዎ መምርሒ ሰራዊት ኣሜሪካ ንሓይልታት ምክልኻል እስራኤል ብንጥፈት ደጊፉ ኣሎ፣ ሕጂ እውን ንውፅኢታውነቱ ንግምግሞ ኢና ዘለና ኢሉ ባይደን ወሲኹ። ክሳብ ሕጂ ብንፈልጦ እቲ መጥቃዕቲ ዝተመከተን ዘይዕውትን ይመስል፣ እዚ ድማ ንወተሃደራዊ ዓቕሚ እስራኤልን ወተሃደራዊ ሓይሊ ኣሜሪካን ዝምስክር እዩ ክብል ተዛሪቡ። ኣብ ልዕሊ ኢራን ዝውሃብ ምላሽ እንታይ ከም ዝኸውን ብጋዜጠኛታት ዝተሓተተ ባይደን ዘተ ይግበረሉሎ ገና ዝረአ ክኸውን እዩ ክብል መሊሱ። ምስ ቀዳማይ ሚኒስተር እስራኤል ቤንጃሚን ነታንያሁ ክዘራርብ ምዃኑ እውን ሓቢሩ። ዓለም ብምልእታ ንግብረ መልሲ እስራኤል ኣብ ልዕሊ ኢራን ኣብ እትፅበየሉ ዘላ እዋን እስራኤል ኣብ ሊባኖስ መጥቃዕትታታ ትቕፅሎላ፣ ኢራን እውን ነቲ ክመፃ ዝኽእል ሓደጋ ተዳልያ ትፅበላ። እስራኤል ኣብ ልዕሊ ኢራን መጥቃዕቲ ከም ትፍፅም ግን ዝግመት ጥራሕ ዘይኮነ ዳርጋ ጭቡጥ ጌርካ እውን ክውሰድ ይከኣል እዩ። መራሒ እስራኤል ኣብ ናይ ዝሓለፈ ሰሙን ናይ ኒውዮርክ ናይ ሕብራት ሃገራት መደርኡ ንኢራን ብወቅዒ ኣጠንቂቕዋ ነይሩ። እቲ መራሒ ኢራን ኢዳወስ እንተቢላ ንሕና እውን ዓፀፈይታ ክንምልስ ኢና ኢሉ ነይሩ። ካብዚ ናይ ሊባኖስን ናይ ቃዛን ጉዳይ ኢዳ ክትስሕብ እውን ተማሕፂኑ ነይሩ። ኢራን ግን ነዚ ዕሽሽ ብምባል ናይ በዕላ ስጉምቲ ወሲዳኣላ። ብዙሓት ተንተንቲ ከዓ እቲ ናይ ኢራን መጥቃዕቲ ነቲ ክኸይድ ዝፀንሐ ኩነታት መሊሱ ነዳዲ ክውስኸሉ እዩ ይብሎ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ